አርስተ ዜና አይተ ጌታቸው ረዳ አማካሪ ሚኒስትር ጉዳያት ምብራቅ አፍሪካ ቀዳማይ ሚኒስትር ኮይኖም ተሸይማ ቁጠባ መንቅስቃስ ክልል ትግራይ ንምንቅቃሕን ዋህባ መንግስታዊ አገልግሎት ንምምሓሽን ጠመተ ተዋሂቡ ከም ስራሕ ሌተናል ጀነራል ታደሰ ወረደ ገሊጻ ካቦሳይ ፍሉይሉክ ፕሬዝዳንት አሜሪካ ዶናልድ ትራምፕ ሩሲያ አትዮ አዲስ አበባ ካብ ዝመደብሩ ስቱዲዮ ኢቲቪ ዕዙዝ ሰላምታና ንናብ ዘለኹም ተቀበሉ ክቡራት ተኸታተልቲ ንሎሚ ዕለተ ዓርቢ 3 ሚያዝያ 2017 ዓ.ም ምሽት ሰዓት 1 ናባኹም ዝሓረናዮ ማዕድ ዜና ኢቲቪ ትግርኛ ሒዝናልኩም ቀሪብናልና ምስ ዜናታት ጌታቸው አሉ ምሳኹም ክጸንሕ ሰናይ ምክታል ንክኾነልኩም ትምኒትና እዩ ፈለማ ሓጸርቲ ዜናታት አይተ ጌታቸው ረዳ አማካሪ ሚኒስትር ጉዳያት ምብራቅ አፍሪካ ቀዳማይ ሚኒስትር ኮይኖም ተሸይሞም ቀዳማይ ሚኒስትር አብይ አህመድ ካብ 3 ሚያዝያ 2017 ዓ.ም ጀሚሩ ንአይተ ጌታቸው ረዳ አማካሪ ሚኒስትር ጉዳያት ምብራቅ አፍሪካ ገይሮም ሸይሞም ቀዳማይ ሚኒስትር ዶክተር አብይ አህመድ ካብ ፕሬዝዳንት ታንዛኒያ ዝተላኸ መልእኽቲ ተቀቢሎም ቀዳማይ ሚኒስትር አብይ አህመድ ካብ ሪፐብሊክ ታንዛኒያ ፕሬዝዳንት ዶክተር ሳሚያ ሱሉሁ ሐሰን ዝተላኸ መልእኽቲ ተቀቢሎም እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ከም ዝበልዎ ሎሚ ንግሆ ካብቶም ፕሬዝዳንት ዝተላኸ መልእኽቲ ምቕባሎም ገሊጾም እቲ መልእኽቲ ዘብጽሑ ነበር ፕሬዝዳንት ናይ ሕዚ ፕሬዝዳንት ዶክተር ሳሚያ ሱሉሁ ሐሰን ፍሉይ መልእኽተኛ ዝኾኑ ዶክተር ጃካያ ሚሪሾ ኪኩዌቴ ምዃኖም ሓቢሮም ርዕሰ ምምሕዳር ጊዜያዊ ምምሕዳር ክልል ትግራይ ሌተናል ጀነራል ታደሰ ወረደ ብዕሊ ስርሖም ጀሚሮም ጊዜያዊ ካቢኔት ክልል ኣኺቡ ዘሳለጠ እንትኾን ሌተናል ጀነራል ታደሰ ኣብ ዝቕፅሎ ኣዋርሕ ብዛዕባ ዝስርሑ ዕማማት ኣንፈትን መምርሕን ሂቦም ማእኸል ኩሎም ስራሕቲ ዝኾነ ስምምዕ ሰላም ፕሪቶሪያ ብዝተማልአ መገዲ ንኽትግበር ከም ስራሕ ድማ ተዛሪቦም ኣብ ቀጻሊ ሰላምን ድሕንነትን እቲ ክልል ዘተኣማምን ክኾን ዘኽእሉ ስራሕቲ ከም ዝውግኑ ሌተናል ጀነራል ታደሰ ገንዚቦም ቁጠባ ምንቅስቃስ ክልል ትግራይ ንምንቅቃሕ ዋህባ መንግስታዊ አገልግሎት ንምምሓሽ ጠመተ ተዋሂቡ ከም ዝስራሕ እውን ገሊጾም ሃገራዊ ኮርፖሬሽን ኢንዱስትሪ ማሽነሪ ቻይና ንኢትዮጵያ ማሽነሪታት ሕርሻ ንምቕራብ ድሌት ከም ዘለዎ ኣፍሊጡ ሚኒስትር ግብርና ግርማ አመንቴ ምስ በምክትል ፕሬዝዳንት ኮርፖሬሽን ኢንዱስትሪ ብሔራዊ ማሽነሪ ቻይና ሊ ጂያሆ ዝተመርሐ ጉጅለ ልኡኽ ኣብ ቤት ጽሕፈቶም ተእትዮም እቲ ዘተ ኣብ ዓውዲ ሜካናይዜሽን ሕርሻ ብምትሕብባር ምስራሕ ኣብ ዝከኣለሎም ኩነታት ትኩረት ዝገበረ እዩ እቲ ጉጅለ ልኡኽ ኣብ ዓውዲ ሜካናይዜሽን ግብርና ዓብዪ ዓቕሚ ዘለዎ ኩባንያታት ዝወከሉ ከም ዝኾኑ እውን ተገሊጹ እቶም ኩባንያታት ብዘለዎም ልዑል ካፒታል ዓቕሚ ቴክኖሎጂን ምፍራይን ኣብ ኢትዮጵያ ዝገብርዎ ተሳትፎ ሕርሻ ኣብ ምምዕባል ኣብ ዝህልዎ እጃም እውን ዘተ ተገይሩ ሚኒስትር ሕርሻ ግርማ አመንቴ እቲ ሚኒስቴር ካብቲ ዝተለመደ ኣሰራርሓ ብምውፃእ ዓውዲ ሕርሻ ንምምዕባል ሓረስቶት ብምውዳብ ኩታ ገጠም ወይ ክላስተር ሕርሻ ብምስፍሕፋሕ ተግባራዊ እናገበረ ከም ዝርከብን ነዚ ድማ ድሌት ዓበይቲ ማሽነሪታት ግብርና ከም ዘሎን ገሊጾም እቶም ኩባንያታት ደረጃኦም ዝሓለዉ ዝተፈላለዩ ማሽነሪታት ግብርና ብምቕራብ እዚ ድሌት ንከማልኡ ጻውዒት ኣቕሪቦም እቶም ሚኒስትር ኣብ ኤክስፖርት ፍርያት ግብርና ቴክኖሎጂ ኣናእሽቲ መስኖ ኣብ ውሽጢ ሃገር ማሽነሪታት ምፍራይን ኣብ ካልኦት ዓውድታት ኢንቨስትመንት ግብርናን ሰብ ሃፍቲ ቻይና ንክዋፈሩ ሓቲቶም ኣብዚ ጉዳይ መንግስቲ ኢትዮጵያ ኣድላይ ደገፍ ከም ዝገብር ድማ ኣረጋጊጾም ምክትል ፕሬዝዳንት ኮርፖሬሽን ኢንዱስትሪ ብሔራዊ ማሽነሪ ቻይና ሊ ጂያሁ ብወገኖም እቲ ኮርፖሬሽን ኣብ ፍርያት ማሽነሪታት ዘበናዊ ግብርና ልምዓትን ምርምርን ግብርና ዝኻዕበተ ልምዲ ከም ዘለዎ ሓቢሮም ኣብ ዓውዲ ግብርና ኢትዮጵያ ዘሎ ድሌት ንምምላእ ምስ ሚኒስቴር ሕርሻ ብምትሕብባር ከም ዝሰርሑ ምግላጾም ሓበሬታ እቲ ሚኒስቴር ኣመላኺቱ
عودي بين مربن حلخلاخ دليتاتن نزفتروا فتنا دحر حقين مصوار سراحتي ميديان كومونيكيشن علامه تكور مغبار يغبا كبلو منستر غلغالوت كومونيكيشن دكتور لغساتلو اتحساسيبهم علامه تكور كومونيكيشن براخي ايثيوبيا بزبل مري حساب نامرار حتاتن لعلوت سميان كومونيكيشن منغستي كللاتن ممحدار كتماتاتن سلطنانا توهب يركب توم منستر ابتي مدرخ كم تزاربو عودي مربب حبريتا فسد حبريتا كاب حدا نابكال بزوح أنفذ لوطن قلت أف زرقها حبريتا أزيو زادن فعن مقانا العلم منستر ديتا قلقلت كومونيكيشن كبدا ديسيسا بوغنوم زفر كومونيكيشن أجنداتات بمحنصات نميديا با بممرح زرقها زتقاقي حبريتان بخلت حبريتان بمنكاي قطباوي محبراوي بوليتيكاون كل مداون أنفتات منقستي بمل اختتاتا بلون خجنزب وصيتون تساتف حزبي زات ناخر كخون اتحساسي بهم منستر مكلخال انجينير عائشة محمد اب جروبن انجينيرينج اندستري مكلخال كوميونيكيشن انجينيرينج اندستري خوميچو عدتا ساليتن ابو عدتن اب عودي مانفاكتشرينج استجمروا استفلالو يسرحتي مسرة المعتات زواويرن تعذبا اتن منستر اب عدتن ابزهابو ريتوتي اندستري ايثيوبيا اب عودي مانفاكتشرينج مكلخال ان رايتو زلاو صيت مرأيا مخانو غليصن كبل اب محبراو ميديا سراويت مكلخال حجر زترخب حبريتام اردي الله أم كتتال مع دزينا يتبي تقرنياكم تركبوا كبرات تخطاتل تمرسكم سلة تكتاتلون أنا مسجنكم حزون مسانا صنحو بزرزرنا بسحرنا يوم زيناتات كنسجرنا نموفار صراحة قراتو سعيز حشة من دلاو تمرتن لمدن زلوهم زيقاتات تربحتين مقبار صراحتي كعمم كم زلو قوامكم تيك ودات موفار حيل سبن تكنولوجين بايتو كلتي زبيات حساسيبوم أبز حلفوت شعب تواريحنا لعل 3 مليون 400 شح زيقاتات عدل سراح كم زفت أرى منستر سراحن كلتن قوام كوميتي بايتوكل تيز بيقليسو نصاب مولا لمايو مرها سلام مرسا مبل إسران سلستن سروع قبائي بايتوكل تهزبي أفصاص ما تلميت شعن تورحي منستر سراحن كلتن أداميسو منستر سراحن كلتن مفريات كامل أب زحلفوت شعن توارح أب قند أنفت مثل مع تاجر زتتلمون ستكبرون أفصاص ما بيت عيون نتبيت مغري أغريبانيين أب شعن توارح أب استفلا لي زفرات نسلست مليون 400 شح زيقاتات عدل سراح مفتار كم استقاله تن منستر حبيرن 3 مليون 23407 بهاجر وسط 3 مليون 23,407 أوشت عدي أو هاجرات وزعي 344,709 برقة سراح 45,704 بحفشة 3 مليون 414 زيقاتات تتأكم تزقبره عدل سراح تفتيرويو أفز أطمان مزنت لنا بحفشة حرشة 4.5 مئتاوي قلقالوت 38 مئتاوي نإندستري 10 مئتاوي زي شفتون انتخون أوشت عدي استفتر حفشة عدل سراح تربحنا الدق أنستيون أب هاجرات وزعي 9 مئتاوي أوشت عدل ما 4 مخانو ترأيو أبالات تبيت مغري استفلاليو حطوتات العلو بحلف تبيت عيو منستر ملستات توهيب اللوم يسرا الدر فتنان بتملكته الدر سراح بزملكت زلو لعول تقلب سراح نمملا باتي منستر بيت عيو تاي استفلاي استراتيجي تحانسيزو يسرح له لمثالي بلي هونيتا مندنو سلتاتشو لالاچوت
ከም ኣብነት ዝተፈለየ ስትራቴጂኩም ተኣዩ ንዝበልኩምና ኮሌጃት ፖሊቴክኒክ ኩሉም ክልላት ከም ሓደ መሓውሮ ሲልና ምስ ሓለፍቲ ቢሮ ክልላት ማዕረ ጠሚትና ስልጠና ብምሃብ ነብቅዕ ካብዚ ብዝሓለፈ ግልጋሎት ሓደ ማእኸል ጠማቲኦም ክልል እዩ ምስ ስርዓት ፌደራል ከይተጻበአ ኣብ ድጋፍን ምርዳእን ዝተመስረተ ስለ ዝኾነ ብመሰረት እዚ ምስራሕ ክሳዕ ትሕቲ ወሪድና ሰሙያ ነሰልጥን ኣሰልጠንቲ ነሰልጥን ፈጸምቲ ግልጋሎት ሓደ ማእኸል ነሰልጥን በውጭ ሀገር የተፈጠረ ኣብ ሃገራት ወጻኢ ዝተፈጠረ ዕድል ስራሕ አመልኪቱ ዝሓሸ ምድላው ትምህርትን ልምድን ዘለዎም ዜጋታት ተጠቀምትን ምግባር ታዩ ይሰራሕሉ በውጭ ያሉ ዜጎቻችንን ኣብ ውሽጥ ንዝርከቡ ዜጋታት ክትትልን ድጋፍን ንገብረሉ መንገዲ ታይ ይመስል የውጭ ሀገር ስራ ስምሪት ከውጭ ጉዳይ ሚኒስቴርና ከሌሎች 7 ተቋማት ጋር በጋራ የምንሰራው ስራ ነው ምሁፋር ስራሕ ወጻኢ ሃገራት ምስ ሚኒስተር ጉዳያት ወጻእን ካልኦት 7 ትካላት ብሓባር ንሰርሑ ስራሕ እዩ ኣብ ሕድሕድ ወርሒ በስሩዕ እናተገምገመ ማእኸላይ ምብራቕ ዘሎ ዕድል ስራሕ ብዕቱብ ዝጠልቦ ብቕዓት ሞያ ደቂ ኣንስትዮ አንቱ ኣብ ጸብጻብ ቁጽሪ ከም ዝጸራሕናዮ ተሳትፎ ደቂ ተባዕትዮ ውስኑ 200 ዝኾኑ ደቂ ተባዕትዮ ኣብ ዝተወሰነ ዘፈር ስራሕ እንዳነጥፉ ይርከቡ ክልሎች ወጣቶችን አሰልጥነው ክልላት መናእሰይ አሰልጢኖም ምስ ለኣኹ ፌደራል ብዝርከቡ ኤጀንሲታት ብዝበጽሖም ምንግልታን ዘይግቡእ ጸቕጢ ገንዘቦምን ግዚኦምን እንዳባኸኑ ከይተሳኻዐሎም ዝተርፉ መናእሰያት ቁጽሪ ብዙሕ እዩ እሞ መብራህርሂ ተዝውሃብ ኤጀንሲዎችን ሪፎርም ለማድረግ የጀመርነው በጣም ሰፊ ስራ አለ ኤጀንሲታት ሪፎርም ንምግባር ዝጀመርናዮም ሰፊሕ ስራሕ ኣሎ ምስ ትካላት ምኽባር ሕጊ ኮይና ዝውሰዱ ስጉምታት ክህሉ እዮም ኣሰራርሓ ዓይነት ትግበርን ንዝብሉ ስርዓት ኣሰራርሓ ንዝጥሕሱ ትካላት አንቱ ኣብ ሪፖርተይ ልዕሊ 221 ኤጀንሲታት ምምሕዳራዊ ስጉምቲ ዝተወሰደሎም ኣለው ኣብ ዝሓለፈ እውን ሕጋዊ ስጉምቲ ዝተወሰደሎም ኣለው እዚ ኣካል ስሩዕ ስራሕና እዩ እቲ ሚኒስተር ቤት ዕዮ ኣብ ዕድል ምምሓዝ ስራሕ ምዕባይ ኣታዊ ቴክኒክ ኮሌጃት ቴክኖሎጂ ተረቢሕኻ ስርዓት ንግዲ ባል ብዝሓሸ ፈጻጽማ ግምጊሙ ይኹን እምበር ኣብ ቀጻሊ ወፍሪ ስራሕ ሃገራት ወጻኢ ዝሓሸ ምድላውን ልምድን ዘለዎም ዜጋታት ተረባሕቲ ምግባርን ዝሓሸ ኣታዊ ዝርከቦም ሃገራት ኣብ ምንጻር ሰለጤን ክህሎ ሐሳብ ቀሪቡ የውጭ ሀገር የስራ ዕድል ፈጠራን በተመለከተ የተሻለ የትምህርት ዝግጅትና ክህሎት ወይ ልምድ ያላቸውን ዜጎች ተጠቃሚ ማድረግ የሚያስችሉ ዕድል ስራሕ መውፋር ሃገራት ወጻኢ ብዝምልከት ዝሓሸ ምድላው ትምህርትን ልምድን ዘለዎም ዜጋታት ተረባሕትን ምግባር ዝኽእሉ መባጽሕ ሃገራት ንምስፋሕ ብጠመተ ክስራሕ ይግባእ ዝብል ሓሳብ ቀሪቡ እዩ ኣብቲ ጸብጻብ ብግልጽ ከም ዝረኣናዮ ዕድል ስራሕ ሃገራት ወጻኢ 98 ሚእታዊ ተረባሕቲ ዝዕድል ደቂ ኣንስትዮ እየን ተሳትፎ ደቂ ተባዕትዮ 200 ሚእታዊ እዩ እዚ ታይ የመላኽት ንዝብል ብጉበ ምጥማት የድሊ እዘን ሕዋትና እንታይ ዓይነት ምድላው ስራሕ ሒዘን እየን ዝኸዳ ዝብል ንፍትሽ ከለና ነቲ መልሲ ክንረኽቦ ኢና ዕድል ስራሕ ወጻኢ ዝሰፍሐሉን ዝሓሸ ፍልፍል ኣታዊ ይኾን እዩ ዝተባሃለ ስራሕ ብጽቡቕ ዓቐን ዝርከበሉ ንምፍላይ ስራሕትታት ምስራሕ ከም ዘድሊ ተቐሚጡ እዩ ማለት እዩ ምህዞ ዕድል ስራሕ ናይ ብዙሕ ኣካላት ብጽሒት ክህልዎ ዝግባእ ብምዃኑ ዝተጀመሩ ዝተዋደዱ ንጥፈታት ብዝበለጸ ጠናኺሩ ከም ዝቕጽል እቲ ሚኒስተር ቤት ዕዮ ገሊጹ ዜጋታት ካብ ነጸላ ዛንታ ወፂኦም ኣብ ሓበራዊ ዛንታ ጠመተ ክገብሩ ከም ዝግባእ ኣማኻሪ ማሕበራዊ ጉዳይ ቀዳማይ ሚኒስትር ሙሃዘ ጥበባት ዲያቆን ዳንኤል ክብረት ገሊጾም መንግስቲ ድሕሪ ለውጢ ከም ካልኦት ዘፈራት ኣብ ሓበራዊ ዛንታ ጠመተ ሂቡና ሰርሐ ከም ዘለውን ተሓቢሩሎ ሙሉ ብርሃን ግርማይ ተወሰኸ ኣለዋ ኢትዮጵያ ወናኒ ነውዕ ዕድመን ታሪክን ዋላ እኳ ተኾነት ነዚኦም ጸጋታት ኣማዕቢላ ናብ ረብሓ ምቕያር ብዘይምኻላ ንዘመናት ኣብ ውሽጢ ድኽነት ንኽጸንሕ ከም ዝገበራ ይግለጽ እዩ ነዚኦም ጸጋታት ብምስራሕን ሓበራዊ ተረኽቢ ምህናጽ ዝማዕበለት ኢትዮጵያ ንምርኣይ መንግስቲ ድሕሪ ለውጢ ጠመተ ሂቡና ሰርሐ ከም ዘሎ ኣማኻሪ ማሕበራዊ ጉዳያት ቀዳማይ ሚኒስተር ዝኾኑ ሙዓዘ ጥበባት ዲያቆን ዳንኤል ክብረት ሓቢሮም እዮም አሁን የኢትዮጵያ ዋናው ጉዳይ መበልጸግ ነው በቃ ድህነትን ኣብዚ ሕዚ እዋን ቀንዲ ጉዳይ ኢትዮጵያ ምምዕባል እዩ ድኽነት ብጅሃር ኣይኮነን ዝሰዓር ብተግባር እዩ ዛንታ ይህነጽ እዩ እቲ ሓደ ብተግባር ብዝስራሕ ስራሕ ወንጪ ሃላላ ኬላ ምርኣይ ካሊ እዚ ተግባር እዩ ግን ድማ ዛንታ እውን እዩ መበል ካልኣይ ብዘረባ ይህነጽ እዩ ንኣብነት ድሕሪ ለውጢ ንዛረቦም ዘረባታት ንኢትዮጵያን ንኢትዮጵያውያንን ዘተኣሳስሩ እዮም ዜጋታት ካብ ነጸላ ዛንታ ወፂኦም ናብ ሓበራዊ ዛንታ ክመጹ ከም ዝግባእ ድማ ሚኒስተር ዴኤታ ሰላም ዝኾኑ ከይረዲን ተዘራ ዝሓበሩ እንትኾን ከም ዓድዋ ኣብ ዝኣመሰሉ ዓወታትን ታሪካት ዝረኣዩ ጉለታት ክእረሙ ከም ዝግባእ ኣተሓሳሲቦም እዮም እኛ በሰራነው ስህተት እንጂ አያት ቅድሚያቶቻችን
نحنا بزسرحنا يوجيغا امبر اياتاتنا بسرحوو خنقايم ايغبنان ኢትዮጵያ ብርክት ዝበሉ ጸጋታት ኣለዋ ነዚ ብዘይ መጽሓፍና ሕዚ ተዛቢዑ ዘሎ ዛንታ መሰረት ኮይኑ እዩ ግን ድማ ዝተዛብዐ ታሪኽ የብልናን ኣብዚ ሕዚ እዋን እናተረኣየ ዘሎ ምምንጣል ታሪክ ካብ ንሕና ናብ ኣነ ዝወስድ ምዃኑን ኢትዮጵያ ሓበራዊ ታሪክ ንክህልዋ ዝገብር ምዃኑ ድማ መምህር ታሪክ ዝኾኑ ኣይተበላይ ስጦታው ሓቢሮም እዮም 50 ዓመት ሙሉ ኢትዮጵያ በጦርነት እየነደደች ነው ሰላማን አጥታለች በምን በዚህ በነጠላ ትርክት ምክንያት ነ50 ዓመታት ኢትዮጵያ በምክንያት ኩናት ሰላም ሲናያ በምንታይ ምክንያት በነጸላ ዛንታ ኣብ ሩዋንዳ በምክንያት ነጸላ ዛንታ ኣብ ክልተ ኣዋርሕ 800,000 ሰባት ህይወቶም ሲኖም እዮም ሶርያ እውን ተበታቲናያ ሊብያ የመንን በምክንያት ነጸላ ዛንታ ቀሊል ዘይባሃል ጉዳት ኣጣናጊደን እየን ነጸላ ዛንታ ንጸገም ዘቃልዕ ከም ዝኾነን ኩሉ ዜጋ ኣብ ኣተኣኻኻቢ ዛንታ ጠመተ ክገብር ከም ዝግባእ ድማ ምሁራን ይገልጹ ታዊ ትርክቶቻችን ላይ መመስረትና ማተኮር ያስፈልግ ኣብ ሓበራዊ ዛንታታት ጠመተ ምግባር ኣድላይ እዩ ሓበራዊ ኣብ ዝኾኑ መንነትን ታሪኻትና ጠመተ ምግባር ኣድላይ እዩ ሓበራዊ ኣብ ዝኾኑ ጉዳያት ጠመተ ዘይንገበር እንተዳ ኮይና ኩሉ ናይ ባዕለይ ዝብሎ ዛዕባ ስለ ዘመጽእ ሃገር ክትበታተንያ ረብሓ የብሉን እዩ ኣተኣኻኻቢ ዛንታ ንምህናፅ እጃ ሚድያ ዝለዓለ ምዃኑ ድማ ምስ ኤፍኤም 97.1 ጻንሒ ዝገበሩ ምሁራን ዝገለጹ እንትኾን ኩሎም ሚድያ ብጽሒቶም ክዋጽኡ ከም ዝግባእ ሓቢሮም እዮም ትርክትን የበለጠ ስር እንዲሰድ ወደ ህብረተሰቡ ጋር እንዲገባ ለማድረግ ሚዲያዎች የማህበረሰብ ዛንታ ብዝበለጸ ሱር ንኽሰደድን ናብ ህብረተሰብ ንኽሰርጽን ንምግባር ሚድያታት ዝለዓለ እጃም ኣለዎም ብፍላይ ሬድዮ ዝለዓለ እጃም ኣለዎ መጀመሪያ ያለን የሚያኮራ ትናንትና ያለፍንበት ፈለማ ትማሊ ዝሕለፍናዮምን ኣብዚ ሕዚ እዋን ክንጥቀመሎም እንኽእሎም ዘለና ዝኹርዕ ታሪክ ዝዓረቕ ሚድያ የድልዩ እዩ መራኸብቲ ሓፋሻት ዓውድታት እዮም ስለዚ ካብ ሚድያ ይጅመር ብዛዕባ ኣተኣኻኻቢ ዛንታ ግንዛበ ኣመሃብ ትካላት መራኸብቲ ሓፋሽ ሓበራዊ አጀንዳ ብመናጽ ኣብ ሓበራዊ ዛንታ ዝሰርሕዎ ስራሕ ከጠናኸሩ ከም ዝግባውን ተገሊጹ እዩ ኢትዮጵያ ኣብ ክልቲያውን በዓል ብዙሕ ወገንን ርክባት ዲፕሎማስያ ድሂባት ትውግኖም ተግባራት ኣጠናኺራ እናቐጸለት ትርከብ ብፍላይ ኣብ ዝተፈላለዩ እዋናት ምስ ዝተፈላለዩ ሃገራት እትገብሮም ዲፕሎማስያዊ ዘተታትን ስምምዓትን ኢትዮጵያ ኣብቲ ዘፈር ዝለዓለ ጸብለልታ እናርኣየት ምዃና ዘመላኽት ምዃኑ ዝተፈላለዩ ሃገራት ምስክርነት ይበን እየን بحفشة إثيوبيا بزغنا زوجنتهم عبيت دبلوماسية وعوتات دهسس تحستو أبراهام فسا كم سعب كأربلنا يوم ኢትዮጵያ በክልቲያው ርክባት ዲፕሎማሲ ድሂባ እትውግኖም ተግባራት ኣጠናኺራ እናቐጸለት ትርከብ ብፍላይ ኣብ ዝተፈላለዩ እዋናት ምስ ዝተፈላለዩ ሃገራት እትገብሮም ዲፕሎማስያዊ ዘተታትን ስምምዓትን ኢትዮጵያ ኣብቲ ዘፈር ዝለዓለ ጸብለልታ እናርአየት ምዃና ዘመላኽት ምዃኑ ዝተፈላለዩ ሃገራት ምስክርነትን እናሃባ ይርከባ ንኣብነት እንተወሲድና ኣብ ዘቕነ ዝገበረቶም ክልቲያው ርክባት ኣብ መንጎ ኢትዮጵያን ኔዘርላንድን ዘሎ ዲፕሎማስያዊ ምሕዝነት ንምቕጻል ሰብ ሃብቲ ኔዘርላንድ ኣብ ኢትዮጵያ ዘለዎም ተሳትፎ ኢንቨስትመንት ንከጠናኽሩ ተሓቲቱ እዮም ሰብ ሃብቲ ኔዘርላንድ ምቹው ባይታታት ኢንቨስትመንት ብምጥቃም ኣብ ኢትዮጵያ ዘለዎም ተሳትፎ ንኽዕብዩ ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ጻውዒት ኣቕሪቦም ነይሮም እቶም ሚኒስትር ምስ ኣምባሳደር ኔዘርላንድ ኣብ ኢትዮጵያ ክሪስቲን ፒሬት ዲፕሎማስያውን ቁጠባውን ርክባት ክልቲአን ሃገራት ንምጥንኻር ኣብ ዝከኣለሎም ዓውድታት ተዛትዮም እዮም መንግስቲ ንዘካይዶ ኩሉ ዝሓቐፈ መምሓየሺ ኢኮኖሚ ጥጡሕ ዕድል ኢንቨስትመንት ስለ ዝፈጠረ ሰብ ሃብትን ኩባንያታትን ኔዘርላንድ ዘለዎም ተሳትፎ ኣጠናኺሮም ንክቕጽሉ ድማ ሓቲቶም እዮም ኣብ ኣፈጻጽማ ውዕሊ ሰላም ፕሪቶሪያ ዋናው ኩነታትን ዘባዊ ሰላምን ድሕነትን ዙርያ እውን ነተን ኣምባሳደር ገለጻ ምግባሮም ሓበሬታ ሚኒስትር ጉዳያት ወጻኢ የመላኽት ካልኦት ዲፕሎማስያዊ ዓወታት እዝቕነም እንትርኢ ኢትዮጵያ ኣብ ድሕነትን ወታደራዊ ቴክኖሎጂን ዘርኣየቶ ዓወት ንኣፍሪካውያን ተምሳሌት እዩ ክብል ጉጅለ ልኡኽ ናይጀርያ ገሊጹ እዩ ብዋና ሓላፊ ሓበሬታ ምክልኻል ናይጀርያ ፓርከር እንዳያዳይ ዝተመርሐ ወታደራዊ ልኡኽ ኣብ ብሄራዊ ኣገልግሎት ሓበሬታን ድሕነትን ዑደት ኣሳሊጡ እቲ ልኡኽ ካብዚ ብተወሳኺ ኣብ ቀረባ እዋን ዝተመረቐ ኢንዱስትሪ ስካይዊን ኤሮናቲክስ ተመልኪቱ እዩ ዋና ሓላፊ ሓበሬታ ምክልኻል ናይጀርያ ፓርከር እንዳያዳይ ኣብቲ እዋን ዑደት ኢትዮጵያ ኣብ ዓውደታት ውሕስና ምግቢ ውፅኢታት ኢንዱስትሪን ካልኦትን ዓርሳ ንምኽኣል እትገብሮም ጻዕርታት ኣብ ድሕነትን ወታደራዊ ቴክኖሎጂን ምጥንኻራ ንኣፍሪካውያን ተምሳሌት ከም ዝኾኑ እዮም ገሊጾም
ሰብሃፍቲ ቱርኪ ኣብ ኢትዮጵያ ብዝተፈላለዩ ዓውድታት መዋዕለ ንዋዮም ፈሰስ ክገብሩ ከም ዝደልዩ ገሊጾም ኣምባሳደር ኢትዮጵያ ኣብ ቱርኪ ኣደም መሐመድ ኣብ ዝተፈላለዩ ዓውድታትን ምስ ዝተዋፈሩ ተወከልትን ሰብሃፍትን ኩባንያታት ቱርኪ ተዛትዮም እቶም ኣምባሳደር ኣብቲ እዋን ኣብ ኢትዮጵያ ዘለው ኣማራጭታት ኢንቨስትመንት ዓውዲ ፋይናንስን መበረታትዒ ኢንቨስትመንትን ብዝምልከት ገለጻ ገይሮምሎም ነይሮም እቶም ሰብሃፍቲ ንዝተገበረሎም ገለጻ ብምንዓድ ኣብ ኢትዮጵያ ኣብ ዝተፈላለዩ ኣማራጭ ኢንቨስትመንት ምስራሕ ከም ዝደልዩ ምግላጾም ካብቲ ኤምባሲ ዝተረኸበ ሓበሬታ ይርድም ሜክሲኮ ምስ ኢትዮጵያ ኣብ ስግግር ሕርሻ ቴክኖሎጂ ብምትሕባር ንምስራሕ ድልውቲ ምዃና ኣፍሊጣ ሚኒስትር ሕርሻ ዶክተር ግርማ ኣመንቴ ምስ ኣምባሳደር ሜክሲኮ ኣብ ኢትዮጵያ አሌሃንድሮ ኤስቲቪል ተዛትዮም እቶም ሚኒስትር ኣብቲ እዋን ኢትዮጵያ ቅድሚ 5 ዓመታት ጽግዕተኛ ዝናብ ዝነበረት እንትትከውን ኣብዚ ሕዚ እዋን ግና ብመስኖ ብስፍሓት እናፍሬት ምዃና እዮም ገሊጾም ከምኡውን ሜክሲኮ ኣብ ምሸላ ባሕርን ስርናይን ምምሕያሽ ማእከል እትገብሮ ደገፍ ኣጠናኺራ ንኽትቅጽል ሓቲቶም እዮም ኣምባሳደር አሌሃንድሮ ኤስቲቪል ብግድኦም ኢትዮጵያ ዓውዲ ሕርሻ ንምዕባይን ብምግቢ ዓርሳ ንምኽኣልን እናካየደቶ ዘላ ጻዕሪ ንኢዶም እዮም ሜክሲኮ ሕርሻ ንምዝማን ኣብ ስግግር ቴክኖሎጂን ዘለዋ ልምድን ንኢትዮጵያ ንምክፋል ድሉት ምዃና እውን ገሊጾም ይብል ካብቲ ሚኒስትር ቤት ዕዮ ዝተረኸበ ሓበሬታ ኢትዮጵያ ዘመዝገበቶ ዕቤት ኢኮኖሚ ንካልኦት መርኣያ ምዃን ከም እትኽእል ፓኪስታን ገሊጻ ኣምባሳደር ኢትዮጵያ በፓኪስታን ዶክተር ጀማል በከር ምስ ፍሉይ ኣመኻሪ ርክብ ወጻኢ ቀዳማይ ሚኒስትር ፓኪስታን ሰይድ ታሪቂ ፋጢሚ ተዛትዮም ኣብ ዘተኦም ኣብተን ሃገራት ሰላም ምዕባለን ዘላቕ ልምዓትን ሓበራዊ ሽቶታት ንምዕዋት በዓል ብዙሕ ወገን ምትሕባር ሓዊሱ ኣብ ሓበራዊ ጉዳያት ተዛትዮም እዮም ክልቴን ወገናት ኣብ ዲፕሎማሲ ንግዲ ኢንቨስትመንት አቪዬሽን ቴክኖሎጂን ለውጢ ከባቢ ኣየርን ሓዊሱ ኣብ ዝተፈላለዩ ዓውድታት ክልቲኣዊ ምትሕባርን ንምጥንኻር ቆራጻት ምዃነን ገሊጸን እየን ኣምባሳደር ጀማል ፓኪስታን ኣብ 2025 ዓ.ም ፈረንጂ ብቤት ምክሪ ጸጥታ ሕብራት መንግስታት ተለዋጢት ኣባል ኮይና ምምራጻ ንህዝብን መንግስትን ፓኪስታን መልእኽቲ እንኳዕ ደስ በለኩም ኣመሓላሊፎም እዮም ሰይድ ታሪቅ ፋጢሚ ብግዶም መንግስቲ ኢትዮጵያ ኣብ ክልላውን ዓለም ለኻውን ሰላምን ድሕነትን ንምርግጋጽ ዝዋጽኦ ዘሎ ግደ ንኢዶም እዮም ምዚ ተታሒዙ ኢትዮጵያን ፓኪስታንን ዲፕሎማሲያዊ ርክበን ብዝበለጸ ንምጥንኻር እውን ዘትየን እየን ኣባላት ጉጅለ ምሕዝነት ፓርላማ ኢትዮ ፓኪስታን ኤምባሲ ኢትዮጵያ ኣብ ኢስላማባድ ዑደት ኣሳሊጦም እዮም እቶም ኣባላት ጉጅለ ኣብቲ እዋን ምስ ኣምባሳደር ኢትዮጵያ በፓኪስታን ጀማል በከር ኣብ ዝተፈላለዩ ጉዳያት ኣድሂቦም ተዛትዮም ኣምባሳደር ጀማል ኣብ መንጎ ክልቴን ሃገራት ዘሎ ዲፕሎማሲያዊ ርክብ ንምጥንኻር ኣብ ዝተፈላለዩ ዓውድታት ምስራሕ ከም ዘድሊ ተዛሪቦም ኣብ ቀጻሊ እቲ ጉጅለ ምሕዝነት ምስ ኢትዮጵያ መዘንኡ ብምትሕባር ኣብ ዝተፈላለዩ ዓውድታት ምትሕባሩ ንምጥንኻር ብንቕሓት ከም ዝሰርሕ ምርግጋጾም ካብቲ ኤምባሲ ዝተረኸበ ሓበሬታ ይረድም ኣይተ ጌታቸው ረዳ ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስትር ብምዃን ተሸይሞም እዮም ቀዳማይ ሚኒስትር አብይ አሕመድ ካብ 3 ሚያዝያ 2017 ዓ.ም ጀሚሩ ኣይተ ጌታቸው ረዳ ኣማኻሪ ጉዳያት ምብራቕ ኣፍሪካ ሚኒስትሮም ገይሮም ምሻሞም ዝገለጹ እንትትከውን እዚ ድማ ኢትዮጵያ ምስ ጎረባብቲ ሃገራት ዘለዋ ርክብ ብዝበለጸ ንምሕያል ከም ዝሕግዝ ይእመን ምክትታል ማድ ዜና ኢቲቪ ትግርኛ ከም ትርከቡ ክቡራት ተኸታተልቲ ሕዚ ድማ ካብ ዜና ዕዳጋ ናብ ዝሓርናዮ ዜና ክንሰግር ቻይና ካብ ጽባሕ ጀሚሩ ግብራዊ ዝግበር ካብ ኣሜሪካ ብልዕሊ ዝኣትዉ ፍርያታት ናይ 125 ሚእታዊ ታሪፍ ኣንቢራ ቻይና እቲ ታሪፍ ካብ ናይ ቁጽሪ ጾታን ቅይዕን እዩ ክትብል ገሊጻ ኣብ መንጎ ቻይናን ኣሜሪካን ዘሎ ኩናት ታሪፍ ዝጋደድ ዘሎ ኮይኑ ካብ 34 ሚእታዊ ናብ 84 ሚእታዊ ታሪፍ ክብ ዘበለቶ ቤጂንግ ሎሚ ድማ 125 ሚእታዊ ኣብጽሓቱላ ቤጂንግ ምስ ዋሽንግተን ዝጀመረቶ ንሕንሕ ታሪፍ ሕጂ በጽሕዎ ኣብ ዘሎ ደው ከተብሎ እኳ ተወሰነት እቲ ኩናት ንግዲ ግን መልክዑ ይቕይር ኣሎ ፕሬዚደንት ቻይና ሺ ጂንፒንግ እውን ኣባል ሃገራት ሕብረት ኤውሮጳ ንኣሜሪካ ብሓባር ንቃወም ዝብል ጻውዒት ኣቕሪቦም በቲ ኩናት ንግዲ ማንም ሰዓራይ ኣይኸውንን ዝበሉ ፕሬዚደንት ቻይና ሺ ጂንፒንግ ብኻሊእ ገጽ ቻይና ድሕሪ ሕጂ ምስ ኣሜሪካ ንሕንሕ ዓጸፋዊ ምላሽ ታሪፍ ኣይክህልወንን ኢላ መንግስቲ ኣሜሪካ ብዘይስሩዕ መገዲ ዘንብሮ ታሪፍ ዓለም ለኻውን ኢኮኖሚያውን ሕጊ ዝጥሕስ እዩ ብዝብል እውን ኮኒና መሰረታዊ ሕግታት ሃብቲ ምጣነ እውን ዝጥሕስ እዩ ብሓደ ወገን ዝግበር ጸቕጢ እዩ ብዝብል ንኣሜሪካ ዝወቐሰት ቻይና ኣብ ገለ ፍርያታታ ክሳብ 100
يقريتا كساب 145 مئتاو تاريف تنبيروا له منستر نقدي تشاينا زي تاريف أمريكا بالعلي كالوت التحدرو صغطي كم اون أقدادنت زك على عنبر أبتي عودي ترقم على بويو زبل مجلس أوسيو تي تاريف ناي قصري صوتان كيعنيو كتبل بيجينغ بوغن منستر نقدي قليس صاب واشنطن بوستن بي بي سين أملاخيتهم أموداتا زيناو تاي فليلوخ بريزيدنت أمريكا دونالد ترامب روسيا أتيوم فليلوخ ستيف ويتكوف بيترسبرغ مئتاوم علاوي زقبرة كريملين أمنتاي قدات كزاتيو كم زخونوغن علاوي أي تقبرن وهابي قال كريملين ديمتري بيسكوف مس بريزيدنت فلاديمير بوتين ويتكوف أمخاري ويتكوف كزاتيو ديوم ويس أيزاتيون بزعبا زبل سغتا مريسوميم بوتين ويتكوفن زراخبو تخينهم جن شعو كنفلتنا بهاليوم بيسكوف ويتكوف سينت بيترسبرغ مئتاوم تنقر نمبل سالساي جزي مس بوتين أب قداي كوينات يوكرين كزات يوم تباهيلو تثبيت جبر أب إسطنبول تركي توكلتي أمريكان روسيان ركب كلتين هاجرات كماي من محاش كم زلوون دحرمز تايوميو ويتكوف ناب روسيا آتيوم زلو كبل صاب أرتي أملاقيتو كبرت تختاتل تزينا ومسنادو تاتنا قدمي مززامنا قندقنت بتاتنا كنزخاخركم ايتو ጌታቸው ረዳ አማኻሪ ሚኒስትር ጉዳያት ምብራቅ አፍሪካ ቀዳማይ ሚኒስትር ኮይኖም ተሸይማ ቁጠባ መንቀሳቀስ ክልል ትግራይ ንምንቅቃሕና ወሃባ መንግስታዊ አገልግሎት ንምምሕያሽን ጠመተ ተዋሂቡ ከም ዝስራሕ ሌተናል ጀነራል ታደሰ ወረደ ገሊጻ ካቦጻኢ ፍሉይሎክ ፕሬዚደንት አሜሪካ ዶናልድ ትራምፕ ዊትኮፍ ሩሲያ ፒተርስበርግ ኣትዮም كبرات تملكتين لهم علتنا باخم زحرنا يوم أد زينا زيك تكتاتلوا صنعكم مثل نيرو جيتاتشو على مو بسم الله سوما استوديو حبيركم نيرة أببزلكم مسترف مدلوات إتبي تغنيا سنة يجزن كون لكم تمنيتنا يوم